ዝኸበርኩም ሰማዕትና፣ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኣርእስታት ዜና። ብምኽንያት በዓለ ልደት ኣብ ጁባ ባህላዊ መደብ ቀሪቡ። መስመር መጓዓዝያ ምድሪ ኦም ሓጀር ሑመራ ትማሊ ብወግዒ ተኸፊቱ። ቻይና ብጉዳይ ምግሃስ ሉዓላውነት ንኣሜሪካ ወቒሳ። ኣብ ግሪክ ዝተኸስተ ብርቱዕ ቀዝሒ ክሳራታት ከውርድ ጀሚሩ። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ብምኽንያት በዓለ ልደት ዓወት ንዘላቒ ሰላምን ሽርክነትን ዞባ ቀርኒ ኣፍሪቃ ብዝብል ቴማ ብምትሕብባር ሚኒስትሪ ዜናን ኤምባሲ ኤርትራ ኣብ ሪፓብሊክ ደቡብ ሱዳንን ማሕበረ ኮም ኤርትራውያንን ኣብታ ሃገርን ኣብ ጁባ ድሙቕ ባህላዊ መደብ ቀሪቡ። ኣብቲ ብባህላዊ መሰናድኦታት ዝደመቐ መደብ ቀዳማይ ምክትል ፕረሲደንት ጀነራል ታዕባን ዴንግ ዝርከቦም ሰበ ስልጣን መንግስቲ ደቡብ ሱዳን፣ ዲፕሎማሰኛታትን ኣባላት ማሕበረ ኮም ኢትዮጵያውያን ኣብ ደቡብ ሱዳን ተረኺቦም ነይሮም። ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ኣብ ዘስምዖ ቃል፣ እቲ ጽምብል ድሕሪ እቲ ብ9 ሓምለ 2018 ኣብ ኣስመራ ዝተኸተመን ንዞባና ብሓፈሻ ልደት ሓድሽ መዋእል ሰላምን ምምልላእን ዘበሰረን ኣዋጅ ሰላምን ምሕዝነትን ኤርትራን ኢትዮጵያን ንዕኡ ዝሰዓበ ዞባዊ ውህደትን ከምኡውን ምልዓል ናይቲ ብዓሎቕ ኣብ ልዕሊ ኤርትራ ተስገዲዱ ዝጸንሐ ዘይፍትሓዊ እገዳ ዝበዓል ዘሎ ፋልማይ በዓለ ልደትን ሓድሽ ዓመትን ብምዃኑ ንህዝብታት ኤርትራን ኢትዮጵያን ብሓፈሻ ድማ ንህዝብታት ጎደቦና፣ ዞባናን ኣህጉርናን ብስራት ሰናይ ዘመን ከም ዝኾነ ገሊጹ። ኣብ ዝሓለፈ 80 ዓመታት ብኢድ ኣእታውነት ግዳማውያን ሓይልታት ብውግእን ወረ ውግእን ስደትን ምምዝባልን ክሕመስ ዝጸንሐ ዞባና እንሆ ኣብ ኣፋፌት ርህው መዋእል ረጊጹ ኣሎ ድሕሪ ምባል ኣምባሳደር ዮሃንስ ነዚ ትስፉው መድረኽ ምድልዳልን ምድንፋዕን ናይ ኩሎም ኣህዛብ ዞባና ብሓፈሻ እኳ እንተኾነ እቶም ንልዕሊ 20 ዓመታት ንዝተኸስረ ዕድላት ንምድባስ ቆሪጾም ተላዒሎም ዘለዉ ህዝብታት ኤርትራን ኢትዮጵያን ብዝለዓለ ክዕቅብዎን ክደፍኡሉን ከም ዘለዎም ኣገንዚቦም። ኣብ መወዳእታ ኣምባሳደር ዮሃንስ ኣብ ሪፓብሊክ ደቡብ ሱዳን ዝነብሩ ዜጋታት ንኹሉ ዘጋጥሞም ብድሆታት ተጻዊሮም በብውዳቤታቶም ጥምረቶም ኣሐይሎም ኣብ ሃገራዊ መደባት መኸተን ልምዓትን ካብኦም ዝሕተት ኣበርክቶ ክገብሩ ምጽንሖም ድምቀት ናይቲ ድግስ ድማ ነጸብራቕን ናቱ መቐጸልታን ከም ዝኾነ ጠቒሱ፣ ነቶም ነዚ ጽምብል እዚ ክውን ንምግባር ዝጸዓሩን ዘበርከቱን ኣባላት ማሕበረ ኮም ብሓፈሻ፣ ኣሰናዳኢት ሽማግለ ድማ ብፍላይ ብስም ኤምባሲ ሃገረ ኤርትራ ምስጋናኡ ኣቕሪቡ። ቀዳማይ ምክትል ፕረሲደንት ሪፓብሊክ ደቡብ ሱዳን ጀነራል ታዕባን ዴንግ ኣብ ዘስምዖ ቃል ድማ፣ ዝምድና ህዝብታት ኤርትራን ደቡብ ሱዳንን ካብ እዋን ሓርነታዊ ቃልሲ ድልዱል ሰረት ዝጸንሖ ምዃኑ ጠቒሱ፣ ኣብ መንጎ ኤርትራን ኢትዮጵያን ሰፊኑ ዘሎ ሰላም ጽልውኡ ኣብቲ ዞባ መመሊሱ ይደምቕ ከም ዘሎ ብምግላጽ፣ ንኹለን ሃገራት ምብራቕ ኣፍሪቃ ባብ ሰላምን ምሕዝነትን ሽርክነትን ከም ዘርሓወ ገሊጹ። እቲ ጽምብል ካብ ኤርትራ ዝኸዱ ወናማት ስነ ጥበበኛታት ብዘቕረብዎ ጣዕመ ዜማ ደሚቑ ነይሩ። ንኤርትራን ኢትዮጵያን ዘራኽብ መስመር መጓዓዝያ ምድሪ ኦም ሓጀር ሑመራ ትማሊ 7 ጥሪ ብፕረሲደንት ኢሳያስ ኣፈወርቅን ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድን ብወግዒ ተኸፊቱ። ቀዳማይ ሚኒስተር ዶክተር ኣብይ ኣሕመድ ኣብዚ ስነ ስርዓት ንምስታፍ ትማሊ ኣብ ሰዓታት ንግሆ እዩ ናብ ኤርትራ ኣትዩ። ኣብቲ ብሃገራዊ መዛሙር ኤርትራን ኢትዮጵያን ተሰንዩ ኣብ ኦም ሓጀር ዝተኻየደ ስነ ስርዓት፣ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረሲደንት ኣቶ የማነ ገብረኣብን ኣዛዚ እዚ ምዕራብ ብሪጋዴር ጀነራል ተኽለ ክፍላይን፣ ብወገን መንግስቲ ኢትዮጵያ ድማ ፕረሲደንት ክልል ኣምሓራ ኣቶ ገዱ እንዳርጋቸው፣ ምክትል ፕረሲደንት ክልል ትግራይ ዶክተር ደብረጽዮን ገብረሚካኤልን ኤታ ማጆር ሹም ሰራዊት ኢትዮጵያ ጀነራል ሰዓረ መኮነንን ተረኺቦም ነይሮም። እዚ ብመሰረት ብ9 ሓምለ 2018 ዝተኸተመ ኣዋጅ ሰላምን ምሕዝነትን ዝተወስደ ስጉምቲ መቐጸልታ ናይቲ ቅድሚ ሰለስተ ኣዋርሕ ዝተኸፍተ ሰለስተ ተመሳሰልቲ መስመራት እዩ። ኣብ ወርሒ መስከረም 2018 መስመራት መጓዓዝያ ምድሪ ደባይ ሲማ ቡሬ፣ ሰርሓ ዛላምበሳን ዓዲ ዃላ ራማን ብወግዒ ከም ዝተኸፍተ ይዝከር። ክሳብ ሕጂ ተኻይዱ ዘሎ ምኽፋት መስመራት መጓዓዝያ ምድሪ ንስሉጥ ምንቅስቓስ ህዝብን ንብረትን ጥጡሕ ባይታ ዝፈጥር ኮይኑ፣ ምሉእ ናይ ትግባረ ዝርዝራቱ ኣብ መስርሕ ይርከብ። ኣብ ንኡስ ዞባ ቁርደት ብማሕበር ተጠርኒፎም ኣብ ምርባሕ ናይ ጸባ ከብቲ ዝነጥፉ ሓረስቶት ጠለብ ጸባ ከባቢኦም ንምዕጋብ ኣበርቲዖም ይሰርሑ ከም ዘለዉ ገሊጾም። ንሳቶም ኣብ ዝሃብዎ ሓበሬታ፣ ከባቢኦም ንምርባሕ ጥሪት ብሓፈሻ ናይ ጸባ ከብቲ ንምስሳን ድማ ብፍላይ ጥጡሕ ምዃኑ ብምሕባር፣ ዘካይድዎ ዘለዉ ቀጠልያ ምግቢ እንስሳ ናይ ምልማዕ ዕዮን ብዝነበረ ሰናይ ክራማት ዝተረኽበ እኹል ሳዕርን ቀረብ ጸባ ንምውሓስ ኣብ ዘካይድዎ ጻዕሪ ዓቢ ኣስተዋጽኦ ይገብር ከም ዘሎ ገሊጾም። ካብ ኣካየድቲ ማሕበር ኣቶ ኣቡል ሓሰን እድሪስ፣ ማሕበሮም 637 ኣባላት ከም ዝሓቁፍን ልዕሊ 4700 ናይ ጸባ ከብቲ ከም ዘለውኦን ብምጥቃስ፣ ከም ውጽኢት ናይቲ ዘካይድዎ ዘለዉ ጻዕሪ እኹል ቀረብ ብተመጣጠነ ዋጋ የቕርቡ ከም ዘለዉ ገሊጹ። ኣባላት ማሕበር ኣብ መወዳእታ ንዘካይድዎ ዘለዉ ጻዕሪ ድርኺት ንምፍጣር ኣብ ኣቑርደት ተዋዲዱ ዘሎ ትካል መኽዘኒ ጸባ ክቀላጠፍ ተላብዮም። ኣብ ሳቡናይት ንኡስ ዞባ ጎልጅ ዝተዋደዳ ትካላት ማሕበራዊ ኣገልግሎት ኣብ ምጥርናፎምን ርግኣት መነባብሮኦም ዓቢ ኣስተዋጽኦ ይገብራ ከም ዘለዋ ነበርቲ ገሊጾም። ንሳቶም ንኤሪና ኣብ ዝሃቦ ሓበሬታ፣ ኣብ ማእከል ዓዶም ዝተዋደደ መሰረታዊ ትካላት ማሕበራዊ ኣገልግሎት ጽሩይ ማይ ክሰትዩ፣ ደቆም ከምህሩን ሕክምናዊ ኣገልግሎት ክረኽቡን ከም ዘብቅዖም ጠቒሶም፣ ብግቡእ ይጥቀምሉ ከም ዘለዉ ገሊጾም። ህላወ ናይተን መሰረታውያን ትካላት ቀሲኖም መነባብሮኦም ክመርሑ ከም ዝሓገዞም እቶም ወሃብቲ ርእይቶ ብምጥቃስ፣ ቀጻልነት ተን ትካላት ንምውሓስ እጃሞም ከም ዘበርክቱ ኣረጋጊጾም። ኣብ ምምሕዳር ከባቢ ሳቡናይት መደበር ጥዕና፣ ናይ መባእታን ማእከላይን ደረጃ ቤት ትምህርትን ቀረብ ጽሩይ ማይን ከም ዘሎ ወኪል ኤሪና ሓቢሩ። ዜና ወጻኢ ይቕጽል። ቻይና። ቻይና ብጉዳይ ምግሃስ ልኣላውነት ንኣመሪካ ወቒሳ። ኣመሪካ ዝሓለፈ ሰንበት 6 ጥሪ ሚሳይል ክዋደድላ ዝኽእል መርከብ ኲናት ናብ ባሕሪ ደቡብ ቻይና ድሕሪ ምልኣኻ እያ ቻይና ነቲ ናይ ወቐሳ መግለጺ ኣውጺኣ። ነቲ ስጉምቲ ተኹታኺ ክብል ዝገለጾ ሚኒስትር ጉዳያት ወጻኢ ቻይና፣ ሃገሩ ተመሳሳሊ ስጉምቲ ክትወስድ ከም እትኽእል ኣጠንቂቑ ኣሎ። ይኹን እምበር፣ ኣብቲ ማያዊ ኣካል ዳህሳሳዊ ንጥፈታት ናይ ምክያድ መሰል ከም ዘለዋ እትገልጽ ኣሜሪካ፣ እቲ ስጉምቲ ንልኣላውነት ቻይና ብኣሉታ ዝጸሉ ከም ዘይኮነ ኣፍሊጣ ኣላ። ኣብ ሰሜናውን ማእከላይን ግሪኽ ዝተኸስተ ብርቱዕ ቀዝሒ ክሳራታት ከውርድ ጀሚሩ። ብመሰረት ጸብጻባት እታ ሃገር፣ በቲ ናብ ኣሉታ 19 ዲግሪ ሰንቲግሬድ ወሪዱ ዘሎ መጠን ዛሕሊ፣ ብውሕዱ ሰለስተ ሰባት ክሞቱ እንከለዉ፣ ሓያሎ ኣብ ሕክምና ተዓቒቦም ይርከቡ። እቲ ንመዓልትታት ክቕጽል ከም ዝኽእል ዝተገልጸ ብርቱዕ ቀዝሒ፣ ሰብኣውን ማሕበረ ቁጠባውን ክሳራታት ከዛይድ ከም ዝኽእል ኣሚቶም። ብፍላይ ቆልዑ፣ ኣረጋውያንን ግዳም ሓደርን ቀንዲ ግዳያት ናይቲ ብበረድ ዝተዓብለለ ኩነታት ኣየር ምዃኖም ተገሊጹ። ኣብ ግሪኽ ዓመታዊ ብዝኽሰት ብርቱዕ ቀዝሒ ሰብኣውን ማሕበረ ቁጠባውን ክሳራታት ከም ዝስዕብ ይፍለጥ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ብምኽንያት በዓለ ልደት ኣብ ጁባ ባህላዊ መደብ ቀሪቡ። መስመር መጓዓዝያ ምድሪ ኦም ሓጀር ሑመራ ትማሊ ብወግዒ ተኸፊቱ። ቻይና ብጉዳይ ምግሃስ ልኣላውነት ንኣሜሪካ ወቒሳ። ኣብ ግሪኽ ዝተኸስተ ብርቱዕ ቀዝሒ ሰብኣዊ ክሳራታት ከውርድ ከም ዝጀመረ ተገሊጹ። ዜና ኣብዚ ይፍጸም።